ተራ ኣበርክቶን ሞያን ፍልጠትን ዝዓጠቐ መንእሰይ ኣብ ሃገራዊ ልምዓታዊ መደባት ዕዙዝ ምዃኑ ፍሉጥ እዩ። ነዚ ብምግንዛብ ድማ ሞያዊ ስልጠናታት ኣብ ዝተፈላለያ ትካላት ልዑል ትኹረት ተዋሂቦ ይስራሓሉ ኣሎ። ከም ኣካል ናይዚ ሃማመተኤ ዞባ ማእከል ንልዕሊ 500 ኣባላት ውዳቤ ሰራሕተኛታት መንእሰያት ሞያዊ ስልጠና ሂቡ ኣሎ። ወኪል ኤሪና ዞባ ማእከል ኣማረ ምስግና ተኸታቲሉን ዘዳለዎ ጸብጻብ ፍሮይን ፍጹም ከተቕርቦ እያ። ኣብ ዞባ ማእከል 546 ኣባላት ውዳቤ ሰራሕተኛታት መንእሰያት ብዝተፈላለየ ሞያታት ሰልጢኖም። እቲ ስልጠና ምህንድስናዊ ሶፍትዌር፣ መባእታ ትምህርትን ጽገናን ኮምፒውተር፣ ሓፈሻዊ ጽገና ኤሌክትሮኒክስ፣ ምዝርጋሕ መስመራት ኤሌክትሪክ፣ ጽሩይን ረሳሕን ፈሳሲ ብህንጻታት፣ ደረቕን ተንቀሳቓስን ስእሊ፣ ምድላው መጽናዕታዊ ጽሑፋት፣ መባእታ ምሕደራ፣ ቋንቋን ካልእን ዘጠቓለለ እዩ ነይሩ። ብ4 ታሕሳስ ኣብ ኣዳራሽ ምምሕዳር ዞባ ማእከል ኣብ ዝተኻየደ ስነ ስርዓት መመረቕታ፣ ሓላፊ ሃማመተኤ ዞባ ማእከል ኣቶ ሳምሶም ክፍለ ብዘስምዖ ቃል፣ ማሕበር ሞያን ፍልጠትን ዝዓጠቐ መንእሰይ ኣብ መስርሕ ህንጸት ሃገር ዘለዎ ኣበርክቶ ልዑል ምዃኑ ብምግንዛብ፣ ምስ ምምሕዳር ዞባ ማእከል፣ ሚኒስትሪታት፣ ሃገራውያን ትካላትን መሰልጠኒ ሞያ ማእከላትን ብምትሕብባር ንመንእሰያት ከም ዘሰልጥን ጠቒሱ፣ ተመረቕቲ ዝሰነቕዎ ሞያ ብግብሪ ክሰርሑሉን ብቐጻሊ ከማዕብልዎን ተላብዩ። ሓላፊ ጨንፈር ውዳቤ ሰራሕተኛታት መንእሰያት ዞባ ማእከል መንእሰይ ግርማይ ሃይለ ብግዲኡ፣ መንእሰያት ነቲ ረኺቦምዎ ዘለዉ ዕድል ብግቡእ ብምምዝማዝ፣ ንትርፊ ግዜኦም ኣብ ዘርብሕ መዓላ ከውዕልዎ ብምዝኽኻር፣ ንኹሎም ነቲ ስልጠና ዝወደቡን ዘካየዱን ኣካላት ኣመስጊኑ። ካብ ተመረቕቲ መንእሰይ በይሉል ጸጋይ፣ ኣስማይት ስምኦንን ግርማይ ተኽለሰንበትን ኣብ ዝሃብዎ ርእይቶ፣ ብግብርን ክልሰ ሓሳብን ዝቐሰምዎ ስልጠና ኣብ ህይወቶም ኣበርክቶ ከም ዝህልዎ ብምግላጽ፣ ከምዚ ዓይነት ትምህርቲ ክድፍኣሉ ተላብዮም። መጀመርታ ነዚ መደብ እዚ ድመወለ ንሃማመተኤ ብጣዕሚ እየ ከመስግኖ ዝደሊ። ምኽንያቱ ቅድሚ ሕጂ እውን ዝተፈላለየ ኮርሳት እንዳምፀአን ንመንእሰያት ይምህርን የሰልጥንን ስለ ዝነበረ፣ ነቲ ዘለዎ ሞያ ብዘለዎ ዓቕሚ ንኽቕፅሎ ይላቦ ማለት እዩ። ቅድሚ ሕጂ ኮምፒውተር ሜንተናንስ ወሲደ ነይረ እንድየ። ሕጂ ኮምፒውተር ሜንተናንስን ኔትወርክን ዳርጋ ዝተተሓሓዘ ስራሕ እዩ። ሕጂ ነቲ ዝነበረኒ ፍልጠት መሊሰ ኣበሪኸዮ ማለት እዩ። ኣብ ዝኾነ ትካላት ከይደ ክሰርሓሉ እውን ይኽእል እየ ማለት እዩ፣ ዓቕሚ ስለ ዘሎ። እወ፣ እዚ ሞያ እዚ ብቴዎሪን ፕራክቲካልን ብምንባሩ ንኹሉ ስቴፕስ ሓሊኻ ኣብ ዕለታዊ መነባብሮኻ ፕራክቲካል ክገብር ኣለኹ እንድሕር ትብል ኮንካ፣ ነቲ ቴዎሪ ብተግባር ብልክዕ እንዳሰራሕኻ ንኹሉ ኣጽፊፍካ ከም ትሰርሕ ይሕግዘካ። ኣመሓዳሪ ዞባ ማእከል ኣቶ ካሕሳይ ገብረሂወት ብተመረቕቲ ንዝተዳለወ ምርኢት ምህዞን ስነ ጥበባዊ ስርሓትን ክምርቕ እንከሎ፣ ዝተፈላለያ ጉጅለታት ድማ ነቲ ስነ ስርዓት ዘድምቕ ባህላዊ መሰናድኦ ኣቕሪበን።